ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ሎማዓንቲ ሒዘልኩም መፅየ ዘለኹ ናይ ሞባይልና ስክሪን ንክልተ ከፊልና ከመይ ጌርና ንክልተ ንጥቀመላ ዝብል እዩ። ሞባይልና ክልተ ስክሪን ከፊልና ከመይ ጌርና ክልተ ንጥፈታት ክንገብር ንኽእል ከርእየኩም እየ። ንኣብነት ኣብ ፌስቡክ ንጥቀም እንተ ደኣ ሃሊና፣ ኣብ ፌስቡክ እቲ ንሪኦ ዘለና ቪድዮ ድዩ ወይ ድማ ንሪኦ ዘለና ነንብቦ ዘለና ጽሕፈት ክኸውን ይኽእል። ንዕኡ እንዳረኣናዮ ከለና፣ ካብኡ ከይወፀና ከለና ብመሰንጀር ቴክስት ክንምልስ እንተ ደኣ ደሊና፣ ካብኡ ከይወፃና ብመሰንጀር ኣቲና ንስክሪንና፣ ነታ ናይ ሞባይልና ስክሪንና ክልተ ከፊልና ከመይ ጌርና ንጥቀም ዝብል እዩ። ንኣብነት ኣብ ዩቲዩብ እንተ ደኣ ሃሊና፣ ካብ ዩቲዩብ ደው ኣቢልና ድማ ኣብ ቲክቶክ ክንኣቱ እንተ ደኣ ደሊና፣ ንዕኡ ከየጥፋእና ከመይ ጌርና ንክልተ ስክሪን ከፊልና ንጥቀመሉ ከርእየኩም እየ። ነዚ ንምግባር ኣብ ሰቲንግ ኢና ንኣቲ። ኣብ ሰቲንግ ንኣቲ። ካብኡ ሰቲንግ ምስ ኣተና እዚ ከምዚ ጌርና ንላዕሊ ንስሕቦ። ካብኡ ኣብዚ ትረኣየኩም እንተ ደኣ ሃልያ ኣድቫንስ ፊቸር ዝብል ዘሎ ኣብኡ ንኣቱ። ካብኡ ኣብዚ ናይ መጀመርያ ትርእይዋ እንተ ደኣ ሃሊኹም ላፕስ ዝብል ናሃለት፣ ኣብዛ ላፕስ ንኣቲ። ካብኡ ኣብቲ ላፕስ ምስ ኣተና ኣብዚ ታሕቲ ላስት ትርእይዋ እንተ ደኣ ሃሊኹም ኣብዚ ስዊፕ ፎር ስፕሊት ስክሪን ትብል ዘላ ኣብዚኣ ንኣቱ። ካብኡ ንገለገሊኹም ከምዚ ጽሑፍ ዘይብሉ ሓንቲ ኦን ኦፍ ጥራይ ትብል ክትመጻኩም ትኽእል እያ። ካብኡ ንሳታ ከምዚ ኦን ኮይኑ እንተ ደኣ ጸኒሑ ጽቡቕ፣ ተዘይኮይኑ ከምዚ እንተ ደኣ ጸኒሑ ግን ነዚኣ ኣብዚ ኦን ክትገብርዋ ኣለኩም ማለት እዩ። ካብ ሞባይል ናብ ሞባይል ስለ ዝፈላለ ናተይ ከምዚ መጺኒ ኣሎ። ንገሊኡኩም ግን እታ ናይ ላዕሊ ጥራይ ኦን ኦፍ ትብል ዘላ ካልእ ጽሕፈት ዘይብሉ ክመጻኩም ይኽእል እዩ። ከምኡ ድማ ኣብዚ ታሕቲ ናይ ስእሊ ከመይ ጌርኩም ከም ትቕይርዎ ብስእሊ መልክዕ ክነግረኩም እዩ። ኣብዚ ናተይ ግን ኣጋጣሚ ይመጸኒ ዘሎ ከመይ ጌርካ ከም ትቕይሮ። ኣብዚ ስእሊ ገረልኩም ዘለኹ ታሕቲ ግን ከመይ ጌርና ከም ንቕይሮ ዘርኢ ቪድዮ እዩ። እዚ ትርእይዎ ዘለኹም ከምዚ ጌርና ክንቅይሮ ከም ዘለና እዩ ዝነግረና ዘሎ። ክልተ ጻብዕትና ጥራይ ተጠቂምና ኣብዚ ናይ ታሕቲ ስክሪንና ሓፍ ምስ ኣበልናዮ ኣብ ክልተ ይኽፈል ማለት እዩ። ሕጂ ንክልተ ክኸፍላ እየ። ረኣይዋ፣ እዚ ከምዚ ኢሉ እንተ ደኣ ጸኒሕኩም ከምዚ ክትቅይርዎ ኣለኩም። መጀመርያ ኦን ክትገብርዎ ኣለኩም፣ እዛ ላዕለወይቲ ማለት እዩ። ኦን ገይረያ ኣለኹ ሕጂ። ስለዚ ኣብ ክልተ ክኸፍላ እየ፣ ነቲ ደልየ ዘለኹ ከፊለያ ኣለኹ። በዚ ንታሕቲ ጥራይ ኢደይ ክልተ ጻብዕታይ ተጠቂመ ሓፍ ኣቢለያ ኣለኹ ብዘን ክልተ። እዚ ባክ ገለ ዝብል ዘሎ ወይ ድማ ኣብዚ ናይ ሰለስተ ናይ መጣበቂ ዘሎ ብዚ ታሕቲ ንዕኡ ከይተንከፍና በቲ ኣብ ማእከሉ ጥራይ ከምዚ ጌርና ሓፍ ነብሎ ንላዕሊ ክልተ ጻብዕትና ተጠቂምና ማለት እዩ። ካብዚ ኣቐዲመ ኣብዚ ቪድዮ ዘርኣኹኹም። ሕጂ ስክሪነይ ንክልተ ከፊለዮ ኣለኹ። በዚ ኣብ ሰቲንግ ኣትየ ኣለኹ። በዚ ላዕለዋይ ባክ ኢለ ኣብ ካልእ ክኣቱ ንኽእል እየ። ከምዚ ገይረ ባክ ኢለ ወፅየ ኣብ ካልእ ሰቲንግ እውን ክኣቱ ይኽእል እየ። ከምዚ ገይረ ኣብዚ ክኣቱ ይኽእል እየ። በዚ ድማ ኣብ ዝኾነ ክኣቱ ኢለ ይኽእል እየ። ኣብዚ ከዓ ወይ ክድውል እውን ይኽእል እየ። ኣብዚ ኣትየ ናብ መደወሊ ኣትየ ከምዚ ገይረ ኣብዚ ክድውል ይኽእል እየ ማለት እዩ። ከም ደስ ዝብለኒ ከምዚ ገይረ ክድውል ይኽእል እየ። ብሓፈሻ ከምዚ ገይርና ክንጥቀመላ ንኽእል ኢና። በዚ እንደገና ባክ ክብላ ክኽእል እየ። ሕጂ ኣብ ጎግል ኣትየ ኣለኹ። ኣብ ጎግል ኣትየ ኣለኹ ከምዚ ትርእይዎ ዘለኹም ማለት እዩ። ኣብ ጎግል ኣትየ እንደገና ንክልተ ከፊለ ኣለኹ። ኣብዚ ኣብ ጎግል ኣትየ ኣለኹ፣ ዝኾነ ሰርች ክገብር ይኽእል እየ። በዚ ከዓኒ ኣብ ካልእ ኣፕሊኬሽናት ደስ በለኒ፣ ኣብ ደስ በለኒ ኣፕሊኬሽን ክኣቲ ይኽእል እየ ማለት እዩ። ከምዚ ገይረ ሕጂ ትርእይዎ እንተ ደኣ ሃሊኹም ንክልተ ከፊለ ኣለኹ። ወላ ሓንቲ ኣብዚ ጎግል እንዳተጠቀምኩ ወላ ዩቲዩብ እውን ክኣቲ ይኽእል እየ ወይ ቲክቶክ እውን ክኣቲ ይኽእል እየ። ኣብ ዝመረፅክዎ ከምዚ ገይረ ክጥቀም ይኽእል እየ ማለት እዩ። ኣብዚ ካልእ ስክሪን ተኸፊቱለይ ኣሎ። ከምዚ ገርኩም ክትጥቀሙላ ትኽእሉ ኢኹም። ክትወፁ ተደሊኹም በዚ ባክ ትብልዎ፣ ከምዚ ዝረኣኹም ከዓ ንክልተ ክትከፍልዎ ትኽእሉ ማለት እዩ። ከምዚ ገርኩም ክትጥቀሙላ ትኽእሉ ኢኹም። ካብቲ ሒዝኩሞ ዘለኹም ከይወፃኹም፣ ኣብ ፌስቡክ ክኸውን ይኽእል፣ ኣብ ዝተፈላለየ ካብኡ ከይወፃኹም ከምዚ ገርኩም ንክልተ ከፊልኩም ስክሪንኩም ክትጥቀሙላ ትኽእሉ ኢኹም። ናይ ሎማዓንቲ መደብና እዚኣ ትመስል ነይራ። እንተ ደኣ ፈቲኹማ ሼር፣ ሳብስክራይብ፣ ላይክ ግበሩ። ከምቲ ልሙድ ሳብስክራይብ ምስ ገበርኩም ድማ ሓደሽቲ እንተ ደኣ ኮንኩም ኣብዚ ናይ ደወል ምልክት ፀቒጥኩም ኦል በልዎ። ኣነ ዝሰዶ ቅድሚ ሰብኩም መታን ክበፅሓኩም። ከምኡ ድማ ላይክ ኣይትረስዑ፣ ላይክ ግበሩ። ናብ ኣዕሩኽትኹም ድዩ ፈተውትኹም ድማ ትጠቅም እያ እንተ ደኣ ኢልኩማ ሼር ግበሩሎም ኢኹም። ስለዚ ናይ ሎማዓንቲ መደብና እዚኣ ትመስል ነይራ። ኣብ ኮመንት ክትፅሕፉ ትኽእሉ ኢኹም ንዓኹም ዘገድሰኩም ነገራት እንተ ደኣ ሃልዩ፣ ኣነ ድማ ብዓቕመይ ክምልሰልኩም ክፍትን እየ። ኣብ ካልእ ግዜ ስጋዕ ንራኸብ፣ ሰሰናዩ።